ግን ኣምሰሉ ሰብኣይ ኣይፈቱን እዩ። ኣነ ጎፋንድሚ፣ ህዝቢ ኤርትራ ጎፋንድሚ ኣይኮነን ብለካ ኣለኹ። ህይወት ይከፍለለይ፣ ወላሂ ህይወቶም ይከፍሉለይ። ግን እንታይ እሞ እንታይ 20,000፣ 30,000 ክንደይ ከፅንሓን እየን? ድሕሪኡ ከ ካበይ ኣደይ ክሰረቕ እየ? ድሕሪኡ እውን ክሰረቕ ኣለኒ ማለት እዩ። ጥዑም ዝለመደ ስርቂ፣ ስረቕ ስረቕ እዩ ዝመፀካ። ኣብ እንዳመን ክኣቱ እየ? ሰብ እኳ ይውዳእ፣ ገንዘብ ኣይኮነን ወረቐት፣ ሰብ እኳ ይውዳእ። ስለዚ ኣብዚ መፂኻ ኣይተፀሓፈለይ ንዓይ። ብቐዳማይ እውን ኣብ እንዳ ጀጋኑ መፂኻ ሕጊ ይንገስ፣ ሕጊ ክከብር ኣለዎ። ሕጊ ዳ ቀዳማይ ሰራቒ ከእቱ ኣለዎ። መን እዩ ክደልየልካ? ከም ዝልክመካ ስለ ዝፈለጥ እኳ እዮም ስቕ ኢሎምካ። ዝፃረፍ ዳ ሰብኣይ እንድዩ፣ ዝዛረብ ሰብኣይ እዩ። ረሳሕ። ሕጊ ይንገስ። ናይ ምንታይ ሕጊ? እንታይ ትፈልጥ እስኻ ሕጊ? እንታይ ትፈልጥ? እንታይ ትፈልጥ ሕጊ? ኤርትራ እኮ ከይድካ ካብ ጫፍ ናብ ጫፍ እኳ ብሽም እድሪስ እኳ፣ ብሽም እንዳ እድሪስን ብሽም እድሪስን እኳ ከይከፈልካ በበሊዕካታት ተሰቒልካ ትሓልፍ። መን ኢኻ እስኻ? ኣባ ጎብዮ ናይ መለስ፣ ከልቢ መለስ፣ ሓውኻ ሚኪ፣ እድሪስ፣ እድሪስ፣ እድሪስ ትብሉ። ኩርዓት እዩ እዚ። ያ፣ ሓደ ሰብ ወይ ሓደ ወዲ ሰብ ኩርኩር ተዘይብሉ ትርጉም የብሉን። እድሪስ ኢልካ ክትዛረብ ከለኻ እንጠልጢልካዮ ግርማ እኳ እዩ። ብኸምኡ እዮም ዝፍለጥ። ኤርትራውነትካ ተፍልጥ፣ ጽግዕተኛ ምዃንካ ተፍልጥ፣ ሎቕማጥ ምዃንካ ተፍልጥ፣ መደናገሪ ምዃንካ ተፍልጥ። ሓመድ ኤርትራ እንዳለሓሰ ዝዓበየሲ ኣብ ኤርትራ እግሪ ተኽሊ ዝጀመረሲ ትማሊ ዓዲ ጓና ነርካ ንኽትነብር ኣቦኻን ኣዴኻን ሕጂ መጺኻ ኣብ ቅድመይ ክትጸርፈኒ ንዓይ ትደርፈለይ ኣለኻ፣ ይርዳእካኒ። ኣኽባርክና ኔበል እዮም። ከመይ ከ ሰላም ድዩ? ሓወይ ኣይትጨነቕ እንዶ፣ ሕጂ ቅንያት በዓል ናጽነት እንድዩ። መን ይርቕካ? ኣብዚ ግሪን ዝብሎ ወላ የሎ ኣብዚ መፂኡ ፅሕፍ ብለኪ እቲ ዘዝኸትኮ ድሕሪ ይመፅእ። ኢለ ሓደ ርካሽ ኣይረብሕን እዩ እሱ። ከመይ ኣሎ? ከመይ እሞ ጥዕና? ሎም ዓመት ንመጀመርታ ግዜ ኣብ ኢጅፕት ክንሕልፈ ኢና ግንቦት። ኦ ቤላ ላይፍ ትኣቱ ዲኻ መሽዑ? ግዴታ ግዴታ ተዓዲመ ኣለኹ ብስነ ስርዓት። ዋው ክንፅበ ኢና እድሪስ ዓይነይ። ከይደ ኣብኡ ላይፍ ድሕሪ ሕጂ ሸናዕ ተኣጊደ እኮ እየ ነይረ። ዝኾነ ሰብ ትዛረብ፣ ኣብ ዝኾነ ነገራት ትረኤ፣ ኣብ ዝኾነ ነገራት ስታይ ስጉምቲ ክንወስደልካ እኮ ኢና ተባሂለ ነይረ። ከምኡ እኮ እየ ዘይረአ ነይረ። እሞ ተገረ ሕጂ ወላ ኣብ ጥቓይ ከሎ ፍራንክፎርት እኮ ካብታ ከተማ ናተይ ናይ ሰዓትን ገለን እያ። ወላ ዝኾነ ህንደት በዓል እገዳ ንዓኻ ተላዒልልካ ዶ እቲ እገዳ ንዓኻ ኸ? ሕጂ እገዳኹምን ህይወትኩምን ኣብ መዓኮርኩም እትውዎ ኢልናዮ መፂና። እድሪሳያ ስትረስ ኣይትግበር ኣጆኻ ሓይበይ። ዛኪ እንታይ እሞ ዓለም ሴት ክንደይ ኢልካ ክትነግረና። ኮይኑ ብቀዳማይ ፀሪፉኒ ደኣ ከይዱ ካብዚ ምሳኻ ድመፀ ኦሮሞ። እሱ ከምኡ ይላገፅ እዩ፣ ምስ ኩሉ ከምኡ እዩ ነገርገር እንዳበለ እዩ ዝኸይድ። ንዓኺ ኣይኮነን ዋላ ኣብዚ ገዛ ዝፀንሖ ንሕና ከዓ ነዋርዶም ኢና፣ እንታ ብዕራይ እንታ ኣድጊ ገለ እንዳበልና። ግን ኢልኒ ዓይኑ ኩሎም ፋሚሊ። ዓይኑሽ ይወድሽ ኣሎ ኢልኒ። ዓይኑ ትዎ። እወ ደስ ኢልኪ እኮ እስኽማ ዜነስታ ኣይኮንክን እኳ። እንታይ ወፀኪ መራ? እንታይ ወፀኪ መራ ቆንጆ? ሕጂ ካብ ኤርትራ ምስ ተመለስካ ገለ ከተኣቱ ዲኻ ላይፍ ከም ቀደምካ ዋላስ ክትገድፈና ኢኻ ብኡ ጌርካ? ያ እዚ ኣብ ዝኣተኽዎ ቦታ ኣብ ሮቀይን ተንኮበተይን ፍንጃለይን ጀበናይን ኣይረሳዕን እየ። ገና ከማን ሕጂ ሓድሽ ስለ ዝመፀ እዩ 10 መዓልቲ ገለ ተሪፍኒ እምበር መንፀፍ ከምፅየ ከምዚ ጀበና ዘፍልሓሎ ከምቲ ናይ ቀደም እንዳፍላሕ እኮ ኣትየ። ተንኮበት ንዓይ ካብ ተማልኣለይ በጃኻ። ተንኮበት ኣበይ እሞ ይሰቕሉና ዳኣየር። ዮዮ። ጥቕልል ኣቢልካ ትማላእ ፅቡቅ እያ። እምበር ኖርማል ክኣትየ፣ ኖርማል ክኣትየ፣ ከም ኩሉ ግዜ ክኣትየ። ቤላ ቤላ። በፂሐ ምስ መፀኹ ክኣትየ ግዴታ እምበር። ወላ ኣብ ኤርትራ ኮይንካ ከማን ላይፍ ትኣቱ ትኽእል ኢኻ እኮ ኢንተርነት ኣሎ። ኣብ ኤርትራ ነይሩ ሓደ ፓኪስታን፣ ሕጂ ንዓዲ ከይዱ ኣሎ፣ ተርኪበሉ ብናቱ ላይፍ ክኣትየ። ሓደ እወ ፓኪስታን ድዩ ኣፍጋኒስታን ኣቱ ነይሩ ላይፍ። ፓኪስታን እቲ ናይ ቆልዑ ኩዕሶ ዝገዝኣሎም ዝነበረ። እወ እወ እወ። ያ ገዚእሎም እቶም ቆልዑ ከዓ ከይዶም እሶም ክሳሊ 15 ቆልዑ እኮ እዮም። እወ ሓደ ግዜ ዝኾነ ነገር መፅያ ነይራ። ንሓደ ቆልዓ ጫማን ማልያን ግዝኣሉ ተበልኩ 15 ተር ኢሎም መፅኦም። ዋው ፅቡቅ ኢኻ ጌርካ ግን እድሪሳይ ሓወይ ከምዚ ከይደ ምስኡ ተፃሕኑ ፅቡቅ ነይሩ። ናይ ብሓቂ። ወኢንሻላ ኤርትራ ክንከይድ ኢና፣ ብኡ ስእልታት ኣይንሓምቕን ኢና። ፈለው ፈለው። እወ ውይ በጃኻ ሓንቲ ቦታ በሰኣለለይ። መጀመርታ ዝኸዳ ቦታ ዓዲ ሃሎ እያ። ምስ ወዲ ኣፈወርቂ። ኣብኣ ከይደ መጀመርታ ክሰግድ እየ ክልተ ግዜ። ዋቦይ እስያስ ብሽም ኣዴካ ብሽም ኣቦካ ላይቭ ክፈተለይ ክብለ ተለዎ፣ ኢንተርኔት ኣለዎ፣ በጃካ ክብለ ዋይፋይ ክፈት። ሓወይ ኣሎ ትማሊ ሲ ደዊለሉ እድሪስ ኢለሲ እድሪስ ኢልኒሲ ኣይፈልጡን እዮም ስድራ ገዛ ኣይፈልጡን እዮም ፋሚሊ። ሕጂ ትማሊ ደዊለሉ ሃንደበት ሄሎ ኢለ ከመይ ደሓን ዶ ገለ ኢለ ፅቡቅ ኣብዚአን ክልተ ሰሙን መፅእ ኣለኹ ኢለ እዮም። በቃ ኸላስ እታ ሓቅኻ ዲኻ ብለኒ። ዋ ሓቀየ ገለ ገለ ዎ ቪድዮታት ገለ ተቆራሪፁ ኣምፅኦምልና ሲ ኣይኣመንኩን ገለ ኢልኒ። እሞ ኣስመራ ክፀንሓካ ኢልኒ። ዓዲ ሃሎ ክኣትየ ኢለዮ። መጀመርታ ዓዲ ሃሎ ኣብኣ ኢለዮ ስእልታት ክወስድ እየ ኢለዮ። ክሰግድ እየ ኢለዮ። ስእልታተይ ወሲደ ጀበናይ ሰትየ ብጫፍ ይኩን ዋላ ኣብቲ ኣፍ ደገ እያ ኢለዮ። ድሕሪኡ ካብኡ ኣበይ ከም ትፀንሑኒ ኣበይ ከም ትቀበሉኒ ክነግረኩም ኢለዮ። እንታይ ትብል ኢልኒ። እሞ መዓስ ኢልኒ። ኣይፍለጥን ኢለ ከምዚ ንግደት ሕሰበ እየ። ምስ ደወልኩልኩም ትመፅእ ኢለዮ። ሰሓቅ መይቱ። እዚ እውን ከምዚኣ እያ ዘላ። እወይ ዕድለኛ ኢኻ፣ ኣብ ቅድሚ ኣምላኽ ዕድለኛ ኢኻ እድሪስ። ዓዲ ሃሎ እንድሕር ኬድካ ሲ ኣብዚ ምድሪ ከለኻስ መንግስቲ ዕዳ የብለይ። ማለት እኮ እዩ። ዕንዳዳ የብለይ። ሰዓት 6 ንግሆ ኤርትራ ኣስመራ ኤርፖርት ተወሪደ ትኽ ኣቢልካ ዓዲ ሃሎ ውሰደኒ ክብለ እየ። ቀረባ እዩ ምሽ? ቀረባ ዶ ዓዲ ሃሎ ካብ ኣስመራ? ወላሂ ወላ ድሕሪ ዳህላክ ከቢረ ዘይከውን እንታይ ሽግር እኒኦ? እወ ሽግር የኒኤውን የኒኤውን የኒኤውን። ሽግር የለይማ ብስሩ። የለን ሽግር የለን የለይ ብስሩ። ከድና ኣባባ ዝብለኩም ኣለኩ ብጀለቢያ ከይድ እየ መጀመርታ። ወመንፀፈይ ንእሽተይ ክወስድ እየ። ወጀበናን ሓፂን ቀርቡለይ ክብል እየ። ካሽ ሃሎ ካብ ዓዲ ሃሎ፣ ሃሎ ካብ ዓዲ ሃሎ ክንብሎም ኢና። እወ እድሪስ ሓወይ ስምዓኒ ክነግረካ ንወዲ ኣፈይ ሰላም በለለይ እሞ ብሽመይ ፕሊዝ። ዋይ ኣብኡ ተኣትየ ደኣ ኣብኡ ተኮይነ ተለኹ። ክንደይ ግዜ ኢኻ እሞ ክትሰግድ ንስኻ ናብኡ? ዋላ ሸውዓተ ክገብረን እየ። ናተይ ከዓ ሸውዓተ መለኣለይ ብሽም ጓል ሳሕል ኢልካ ከዓ ናተይ ከዓ ሸውዓተ ስገደለይ በል። ሸውዓተ ከዓ ብርጌድ ንሓመዱ ኣሎ። ያ ረቢ ብርጌድ ንፂዙ ጢዞም መርፍእ ጣዕ ጣዕ ኣቢልካ ምለሰለይ ክብል እየ መጀመርታ። መጀመርታ ኣነ ካብ ኤሮፓ ተመሊሰ ኣለኹ። ያ ረቢ ኣሰረይ ይስዓቡ ክብል እየ። ያ ረቢ ኣሰረይ ይስዓቡ። ኣነ ክቀበለኩም ኣለነ ብኣፍሪቃ። ኣፍሪቃ ሕልመይ እንታይ ትፈልጢ? ካፒቴን እንተኮይኑ እዩ ክድክረካ ቀንዩ፣ ክድክረካ ቀንዩ እቲ ካፒቴን። ካፒቴን ሽግር ኣሎ። እዚ ተቃዋማይ ናይ ማዓኮር። ኣንቲ ሽግሩ እኮ ደቂ ኣንስትዮ እኮ እዩ። ኣዋልድ እኮ እዩ ሽግሩ። ግደፍ ግደፍ ግደፍ፣ በዓል ሓዳር እኮ እዩ። ብልቢ ኖ ኖ እንታይ ሓዳር? ሓዳር ኣሎ ወይ ደሞ? ሳክት ኢና ሓንቲ መዓልቲ ትሽ ኣቢልዋ ኣብቲ ግዜ ንእስነት እቲ ኣከባቢ ፍርንጪቱ ናይቲ ሚሊታሪ ዝገብሮ ዝነበረ ናይ ኣሜሪካ ኣምኪንዎ። ሕጂ ካብ ኣየር ክነፍር ክብል እታ ሓንቲ ከዓ ኢላ ተሰይራ እታ ሓንቲ እግሩ። እግሩ ዝተሰይሩ ድዩ? ያ ኣብዚ ናይ ስታይ ረኣኽየ እንዲኺ ኣሸንዳ። ጃንጥላ። ኣሸንዳ እኮ ወዲ ኣቱን እዩ ኣሸንዳ። ኣሸንዳ እዚ ናይ ደቂ ኣንስትዮ ደቁኖ ገለ ማለት። ፅንሕ ከርእየካ ኣሸንዳ መዓኮር ከምዚ ኢሉ ይብለኪ፣ እቲ መዓኮር ስእል ፅንሕ ከውፀልኪ። ወይ ደሓን ግደፎ፣ እንታይ ክገብረኒ? ኣብቲ ኣሸንዳ ከይደ መቸም ሓንቲ መቸም ኣይሰኣነን ኣደቂሳቶ መስለኒ ተዓፂፉ እቲ ንፈልጦ። እዎ፣ ግን ንሱስ ይበርር እዩ ደሞ፣ ከመይ እዩ? ኣበይ ይፈርር? ፀምበላሊዕ ድዩ? ብጃንጥላ ገይሩ ዝበርር ኢሎሞ። መጋባይ፣ መጋባይ። ብሓቂ? መጋባይ እዩ። ንክምግብ እዩ ዝበርር ማለት እዩ። እዎ፣ ኣብ ዝኾነ ቦታ ካሻና እዩ። ይክሽን እዩ። ኣይትፈልጥዮን ኢኺ ማለት እዩ እስኪ። መን ካፕቴን? ዋ፣ ኣነ ፈልጦ፣ እዛ ሚድያ ምሳኻ እንደ ፈልጦ። ጽቡቅ ገይረ እዩ ዝፈልጦ። ካብ ቀደም ዋላ ኣብቲ ግን ምሽ? እወ፣ ዋላ ኣብቲ ብርጌድ ንሓመዱ እኳ ምስቶም፣ ሕጂ እቶም ካልኦት ነይሮም ተወርወርቲ ሽው ሽው ዝብሉ፣ እሱ ምስቶም ጋህማማት እዩ እምኒ ግን ስንዲ ነይሩ። ክነግረካ እንዶ እድሪሳይ፣ ካብ ቀደም ኢኹም ትፋለጡ ምስኦም ኣብዚ መጀመርታ ፌስቡክ? ኣነ ተቀቢለ እየ፣ ካብ ኣድሓነት ወሲደ፣ ለጥሊጠ፣ ለጥሊጠ ኣነ እኮ እየ ተቀቢለ፣ ንዓ እስከ ክንሓተካ ኢለ ኢንተርቪው ገይረሉ። ኢንተርቪው እኳ ጌርካሉ ኔርካ? ኢንተርቪው ገይረሉ፣ ናተይ ኣብ ዩቲብ ኣሎ፣ ናተይ ናይ ዘረባ ኣለኻ። ወላሂ፣ ናይ ሰዓትን ገለን በቃ እዎ፣ ንሱ መሲኒ፣ መሲየዮ፣ ሂዘዮ፣ ሂዝኒ፣ መሲና ተካሊስና፣ ክንደይ ዕድሜካ ኢለ፣ ጦሮታ እኮ ወፂኡ። ከምዚ ገቢሮም፣ ኣነ ከምዚ ገቢረ፣ ዳህራኒ በዚ ፍላይ ይገብር ነይረ፣ ፍላይ ይገብር ነይረ። ሶሪ፣ ሶሪ፣ ሁሉ ነገር፣ ብዙ ነገር ናይ ኣይርዳእንን እዩ። ሶሪ፣ ሶሪ። ሹካ መስየ፣ መስያትኒ፣ ኣድሃነት ሒዛትኒ፣ ነኪሳትኒ፣ በቃ ትኒ፣ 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 ትኒ መሊእኒ። ሽዑ ኪኒኖ፣ ደይተጋብዞ ነይርካ። ሽዑ ወዲና ቻው በል ካፒተን ሓወይ ተበልክዎ፣ ለይቲ ደዊልለይ። እድሪስ ሓወይ፣ ሶሪ፣ ኣብቲ ኢንተርቪው ዝገበርክዎ፣ ባለሃዳር እየ ኢለካ፣ ሶሪ፣ ሕጂ ነዛ ነገር ክነመሓይሻ ንክእል ዲና ኢልኒ። ኦኬ። እወ ኢለ፣ ኣነ ከዓ ካብ ልቢ ድዩ ዝሕስው ኣለዉ ኢለ፣ ላይፍ ከቢተ፣ ከፊተ ንዓ ኢለ ካልኣይ ግዜ። ንዓ ካፒተን ኢለዮ። ኣትዩ፣ እወ እድሪስ ሓወይ፣ ኣብቲ ብቀዳማይ ባለሃዳር እየ ኢለካ፣ ኣብቲ ዩቲብ ኣለኩም። ኣነ ኣይሕሱን እየ። ሰብ ዘይናቱ ምሃብ ሕማቕ እያ። ኢንተርቪው ገይረ ባለሃዳር ኢለካ፣ ግን ኣነ በቲ ሓቂ ሃዳር የብለይን። ወዳኢ ተቃዋሚ፣ ተቃላሲ መዓኮር ረኪበ ኢለ። እንታይ እሞ ሃለወካ ይሃለወካ ምስ ቃልሲ እንታይ ዘራክብ ኣሎ ሓዳርካ? የብሉን፣ ኦኬ። ወላ ሓንቲ የብሉን። እዚ ወዲ ጓል ይደሉ ኣሎ ኢለ ማለት እዩ። መስኪን ኣደንጊፅኒ። ሕጂ ረኺቡ ገለ ኢለ፣ ወድኻ ይኸልል ኣሎ ሕጂ። ትግራይ ይብለካ ፅልምት ኣቢልዋ። ናብ ብርጌድ ንሓመድ ዝመፅእ ብስተን ጋህማማት ኣይረኣክየን ከምቲ ፅርግያ። ካፒቴን ክገዛእ፣ እዋይ፣ ስእሊ ጠቂዑ ንክልቴና ሓመድ ገብረና ኢሎም ለይቲ። ትፈልጥ ዲኻ? እሱ፣ ኣነ ሕጂ ንምንታይ ድየ ኣትየ ክመፅእ ደሊ ኣለኹ፣ በፂሐ ክመፅእ። ዋሽ። ናብ ኤርትራ? ዝረሳዕክዎ መዓት ኣለዎ። ዝረሳዕክዎ መዓት ኣሎ። ኣወዳት ሰዲዳትለይ ክትቀትለኒ ኣብ ገዛ። ኦይ፣ ኣይዝክሮን እየ። ሪኮርድ ኣሎ፣ ዝተዛረበቶ። እንታይ ኣነ ዘረባ እኮ ኣሎ? ደሃብ ፋቲንጋ ሰዲዳትኒ እምበር፣ ዋላ ሓንቲ ዘራኽብ የብልናን ምስ እድሪስ ኢላ። ሪኮርድ ዝመልኡ ኣሎ ዘምፅኡለይ። ዝፈልጥ ፅቡቅ ገይሩ ይፈልጥ እዩ። ኣብ ዩቲብ ኣለኩም፣ ኣነ ይሕሱ ኣለኹ። ብጭብጢ እየ ዝዛረብ ኣነ። ድሕርቲ ምስ ፀረፍክዋ፣ ድሕርቲ ምስ ተዛረብክዋ እዩ። ያ። ሽግር እዩ በጃኻ ኢልና ካብዛ ዓለም እንታይ ኢና ንገብሮ ወደይ? ኣነስ ኣበይ ናይ ዓለም ክኸይድ ምስ እየ? ዝኾነ፣ ዋ፣ እንታይ እዩ? ከምኡ እዩ እዛ ዓለም ዳ እንታይ እኒኦ? ወላሂ፣ ክልተ ዓይነ የስእነኒ፣ ብሪኮርድ ኣለኒ። ክልተ ዓይነ የስእነኒ ብለካ ኣለኹ። ኣነ ኣይሕሱን እየ። ሓሶት ኣነ ኣይፈትዋን እየ። ንሓደ ሰብ ዘይናቱ ክህቦ ኣይደልን እየ፣ ኣይፈቱን እየ። ተቃዋም ደግፍ እሱ ካልእ እዩ። ኣነ እኳ ኤርትራ ተቃወምታ ጸልእ ማለት ኣይኮኑን። ግድን ንዘይጠዓመካ ነገር ሸንሲ ክነግረካ እንዶ ኣይደልዮን እየ ተልካኒ መፍተ ኣለካ እኳ። እዚኦም ግን ሕማቓት ሰባት እዮም። እዚ ካፒቴንሲ እግሩ ክስታይ ምሽ ኢሎሞ ኢልካ ንባ? ባምቡላ እዩ። ኣብ ፌስቡክ እዩ እድሪስ። ያ ዝፈልጥ ጽቡቅ ገይሩ እዩ ዝፈልጥ። ሪኮርድ ኣለኒ እብለኩም ኣለኹ። ጽናሕ፣ ጽናሕ፣ ኣነ ጽናሕ፣ ደሃብ ጽናሕ፣ ጽናሕ። ኖ፣ ኖ፣ ሓንሳብ ጽናሕ፣ ሕጂ ጠጠው በል። ሕጂ ኣብ ስንክልና ገለ ጸገም የብለይን ኣነ፣ ወላ ሓንቲ ጸገም የብለይን። የጋጥም እዩ፣ ብተፈጥሮ ክኸውን ይኽእል፣ ብሕማም፣ ወላሂ ብኩናት፣ العظيم። whatever። ግን ንዓ ክነግረካ፣ ወላሂ العظيم፣ ኣብ ባስኬት ኣይትምሓል ትብለኒ ዘለካ ገለ። ወላሂ ምሕለልካ ሓሶት፣ ሓሶት ተምሒልካ እዩ እቲ ዝኸፍእ። ንሓቂ ግን ባምቡላ ኣለዋ፣ ባምቡላ ኣብቲ ጎቦ ናይ ስታይ ኣብቲ ዝፅሕፉ ኣለዉ እንዲዮም። ኣነ እምበር ከመይ ገይሩ ለጥርናፍቲ ባስኬት ብለካ ኣለኹ። ኣብ ኣፍጋኒስታን ክቃለስ ኢሉ ንኣፍጋኒስታን ከይዱ። ኩናት። እዎ። ሕጂ እታ ሓንቲ እግሪ ክርሽም ኢላ ባምቡላ ገጢሞምላ። ባምቡላ ዝገጠሙ ክንዲ ዝዘልል? ባምቡላ እዩ፣ ባምቡላ ኣውቶማቲክ ኣሎ፣ ዘንፍረካ እውን ኣሎ። ሞላ ባምቡላ ኣሎ። ከም ሴድያ እኳ እዩ። ሴድያ ኣሎ እኳ። ምዃኑ እዚ ዘይፈልጦ ነገር የብሉ። ሴድያ ሕጂ ሞላ ምስ ኣሎ፣ ኖርማል ኣሎ፣ ናይ ዕንጨይቲ ናይ ሓፂን። ሕጂ እታ ሓንቲ እግሩ ሞላ ኣለዋ። ወላ ዓራት ሞላ ኣለዋ። ዓራት ከማን ኣለኹም። ዓራት እውን ኣለዎ ሰይሰይ ዘብል። ስፕሪንግ ከምዚ ዳኡ ከሎ ዝል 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 ኣብለካ። እዎ ከምኡ ኣሎ። ሕጂ እታ ሓንቲ ስታይ እሱ ግን እንታይ ይመስለኪ? ኣነ ንመኪረዮ፣ ኣነ ንሰብ ይመኽሮ እየ ግደፍ። ኣነ ዝመኽሮ ሰብ ገለ እዩ ዘዛርበኒ። ጋኒን ኣለካ እዮም ዝብሉኒ። መኺረዮ ምዒደዮ። እኮ እዩ ዘዛርበካ እድሪሰይ ሓወይ። ኤረትራ ኣይፈልጣን እዩ። ኤረትራ እንታይ ትመስል ኣይፈልጣን እዩ። ኢንተርቪው ምሽ ተዛሪቡ ነይሩ? ኣይፈልጣን እዩ ይብለክ ኣለኩ። እሳ ኤረትራ ሲ እንታይ ትመስል ሲ ኣይፈልጣን እዩ። ኣብኡ ተወለደን? ኣብኡ ተወሊዱ ግን ኣይፈልጣን እዩ፣ ኣይፈልጣን እዩ ክብለክ ከለኹ ንእሽተይ እዩ ዝወፅኡ እዩ። ብንእሽቱ ወፂኡ፣ ኦኬ። ያ፣ ሕጂ ኣብ ኣሜሪካ ይነብር ነይሩ። ካብኡ በጃኪ ሰብ ንኣሜሪካ ኣብፅሓኒ ተማሂረ ስራሕ ክሕዝ ቁም ነገር ክገብር ትብል፣ ተማሂርካስ ውትድርና፣ ውትድርና ንምንታይ ዓሰብ ቡረ ከይዱ ዘይሕሉ እንታይ ትርፊ ኣለዋ? ምናልባት እቶም ኣሜሪካውያን ብዙሕ ዶ ከፍሉ ኾኑ ኣብ ውትድርና? እወ፣ ሕጂ እቲ ደንቆሮ እቲ መሃይም ኣብ ደገ ዝውለድ ኣብ ውትድርና እዩ ዝኣቱ። ወይ ችግር። እቲ ትምህርቲ ዘይብሉ ትሕቲ ዜሮ ዜሮ። እቶም ምሁራት ካብ ቤት ፅሕፈት ገለ ፀንሑካ። ትምህርቲ የብሉን፣ እዚ ካፕቴን ደንቆሮ እዩ። የብሉን፣ ዜሮ ካብ ፍልጠት እዩ። የብሉን ወይ የብሉ ርእየዮ እንዴ። The table, the cat is under the table, the bird is over ዋላ እቲ ዋላ ሕጂ ንኣሙ ኣኮ ይብላ። ኣኮ ይብለኪ ንኣሙ። ንስኪ ይብለኪ። ጓል ቀይረ ክፍታ ሓንጎላ ኣዋልድ ስለ ዘለዋ ንስኪ ምስ መሰኪ ናይ መሲክኒ መስየኪ ከም ከይዳ በቃ ከይዳ። በቃ ከምዚ እዩ እዚ ኔቭል ሰብ ኣይኮነን። እወ እድሪሰይ፣ ዋጭ ዋጭ ኣቢልካ እዛ ሚድያ እኮ ክንደይ እኮ ተቆራረፀ ዝርኢ ብዝናትካ። ኦኬ ኦኬ ብራዘር፣ ያ ኣቸማ እንታይ እሞ ክሕገዙ ኢልና ደስታ ክስምዖም ኣለዎም። እድሪሰይ ሓወይ ኣጆኻ፣ ንስኻ ጅግና ኢኻ። የላ ኣልመም ፀገም የለን፣ እንሻላ ተዘናግዑ ንመፀኩም። ጠዋል እድሪስ ዓይነይ ሓረይ ማዕረይ። የላ ኦኬ ኦኬ ታንክ ዩ። ደውልካ ኣይትጥፋእ፣ ደውለለይ። ቻው። እሺ እሺ ክድውል እየ ክድውል እየ እንሻላ። ጠዋል ሃይቢ እሺ ማዕረይ። የላ ኦኬ። ማይ ፋሚሊ ጢጥ ፍረንጢጥ ኮይና መሬት ወላሂ ኣነ ኣፈይ ተከፊተ ስቕ ኢለ ይንፋሕ ማይ ፋሚሊ።